ኣኽብሮታዊ ሰላምታና ንዓኹም ይኹን ክቡራት ተኸታተልቲ መስትያት ቤትና ንሎሚ ቀዳም 12 ሰነ 2021 ካብ ከተማ ኑርንበርግ ጀርመን ምሳኹም ዝፀንሕ ዘካርያስ ክብረኣቤ መደብና ይጅምር ኣሎ ምሳና ፅንሑ ሰሜናዊ ክፋል ኢትዮጵያ ኣብ ሰማንያታት ንኣስታት 1 ሚልዮን ህዝቢ ዝቐተለ ብሰንኪ ኩናትን ደርቅን ዝሰዓበ ጥምየት ተራእዩ ነይሩ ኣብዚ እዋን እዚ ከዓ ኣብ ትግራይ እቲ ፍጻሜ ተመሊሱ መፂኡ ከም ዘሎ ላዕለዎት ሰበ ስልጣናት ሕቡራት ሃገራት ገሊፆም ንሳቶም ነዚ ናይ ሕጂ ጥምየት ከም መሳርሒ ኩናት ክጥቀመሉ ዝደልዩ ኣካላት ከም ዘለዉ እውን ሓቢሮም ክብል ሮይተርስ ሎሚ ኣብ ዘርግሖ ፅሑፍ ገሊፁ ሕቡራት ሃገራትን ዓለማዊ ናይ ምትሕግጋዝ ጉጅለን ከም ዝበልዎ ካብቶም 6 ሚልዮን ዝኾኑ ተጋሩ እቶም 350,000 ብከቢድ ጥምየት ተጠቂዖም ይርከቡ ብዘይካዚኣቶም ገለ 2 ሚልዮን ዝኾኑ እውን ዕጫ ናይቶም ብጥምየት ዝሕመሱ ዘለዉ ንኽበፅሖም ሓንቲ ስጉሚ ተሪፋቶም ኣላ ኣብቲ ክልል ክሳብ 2 ሚልዮን ዝኾኑ ካልኦት ኣብ ውሽጢ ዓዶም ተመዛቢሎም ኣለዉ ናይ ውድብ ሕቡራት ሃገራት ላዕለዋይ በዓል ስልጣን ኣብ ጉዳይ ህፁፅ ሰብኣዊ ቅልብላዋት ሓይልታት ኤርትራ ንተጋሩ ኮነ ኢሎም ብጥሜት ክጥቅዑ ይሰርሑ ኣለዉ ክብል ይኸስስ ንሱ ሎሚ ምስ ሮይተርስ ኣብ ዘካየዱ ቓለ ምሕትት ሓይልታት ኤርትራን ኢትዮጵያን ናብቲ ካብ ትሕቲ ምቁፅፃር መንግስቲ ኢትዮጵያ ወፃኢ ዝኾነ ቦታታት ትግራይ እኽሊ ንኸይኣቱ ይዕንቅፉ ኸም ዘለዉ በዚ ከዓ ኣብቲ ኸባቢ ዝነብሩ ኣስታት 1 ሚልዮን ህዝቢ ግዳያት ጥሜት ይኾኑ ኸም ዘለዉ ተዛሪቡ ብዘይካዚ ሎኮክ እኽሊ ከም መሳርሒ ኩናት ኮይኑ የገልግል ከም ዘሎ ኣረዲኡ ንሱ ብዝሃቦ ሓበሬታ መሰረት መንግስቲ ኢትዮጵያ ሕቡራት ሃገራትን ካልኦት ናይ ግብረ ሰናይ ትካላትን ካብ ወርሒ መጋቢት 2021 ጀሚሮም ንኣስታት 3.3 ሚልዮን ህዝቢ ትግራይ ረድኤት ከም ዘብፅሑን ይኹን እምበር እዚ ሓገዝ እዚ ናብቶም ኣብ ትሕትቲ ብመንግስቲ ተታሒዙ ዘሎ መሬት ትግራይ ጥራሕ እዩ ተዓዲሉ ሮይተርስ ነዚ ኣመልኪቱ ካብ ስርዓት ኤርትራ መልሲ ክረክብ ፈቲኑ እኳ እንተነበረ ክሰልጦ ግን ኣይከኣለን ናይ ስርዓት ግደፍ ናይ ዜና ሚኒስተር የማነ ሻርሊ ኣቐዲሙ ነቲ ዓለም ሰራዊት ኤርትራ እኽሊ ናብ ግዳያት ጥሜት ንኸይሓልፍ ይኽልክል ኣሎ ክብል ንዘቕረቦ ክሲ ዝተመስርሐ ወረ ክብል ከም ዝነፀጎ ይዝከር ነዚ ሕጂ ማርክ ሎኮክ ኣቕሪቦ ዘሎ ሓድሽ ክሲ ሰራዊት ሓይልታት ምክልኻል ኢትዮጵያ ናይ ቀዳማይ ሚኒስተር ቤት ፅሕፈትን ናይ ትግራይ ናይ እዋን እቶእቶ ፍሉይ ታስክ ፎርስን ምላሽ ኣይሃብሉን ብዕለ 3 ሰነ ግን ናይ ቀዳማይ ሚኒስተር ኢትዮጵያ ውሃቢት ቃል ዝኾነት ቢለነ ስዩም ነዚ ክስ እዚ መሰረት ዘይብሉን ፖለቲካዊ ኣጀንዳ ዘለዎን ክትብል ከም ዝነፀገቶ ይፍለጥ ምትኩ ካሳ ካብ ሃገራዊ ናይ ቅልውላዊ ሓደጋ ኮሚሽን ኢትዮጵያ ህዝባዊ ወያነ ሓርነት ትግራይ እኽሊ ዝፀዓነ ዓበይቲ መካይን የቃፅል ከም ዘሎን ናይ ረድኤት ሰራሕተኛታት እውን ይቐትል ከም ዘሎ ድሕሪ ምግላፁ ኣብ ትግራይ ን900ታዊት ዝኸውን ህዝቢ ረድኤት ኣባፂሕናሉ ኢና ሎሚ ኣብቲ ክልል ናይ እኽሊ ሕፅረት የለን ኢሉ ይኹን እምበር ሕቡራት ሃገራት ኣብቲ ቦታ ካብ ዘለዉ ብቐጥታ ዝረኸብክዎ ሓበሬታ ኣስታት 150 ሰባት ብጥሜት ከም ዝመቱ ኣረጋጊፅ ኣለኹ ድሕሪ ምባሉ ማርክ ሎኮክ እቲ ቁፅሪ ካብኡ ንላዕሊ እውን ክኸውን ከም ዝኽእል ሎሚ እቲ ናይ 84-85 ዓመተ ምህረት ናይ ጥምየት ጽላሎት ደጊሙ ይረአ ከም ዘሎ ገሊጹ ሮይተርስ ሎሚ ኣብ ዘውፅኦ ሓበሬታ ኣብ ምዕራብ ትግራይ ሓረስቶት ናይ ጣፍ ስምስምን መሸላን ግራውቶም ገዲፎም ካሃድሙ ከም ዝተገደዱን ተወለድቲ ኣምሓራ ንሕርሽኦም ከም ዝዘመትዎ ኣብ ሰሜናውን መብራቃውን ትግራይ ከዓ ሰራዊት ኤርትራ ናይ ሕርሻ ናውቲ ከም ዘቃፀሉን ነቶም ንማሕረስ ዘገልግሉ ኣብዑር ከዓ ከም ዝሓረድዎምን ክፍለጥ ተኻኢሉ ኣሎ ናይ ምምሕዳር ክልል ኣምሓራ ወሃቢ ቓል ግዛቸው ሙሉነህ ነዚ ኣመልኪቱ ኣብ ዝሃቦ ርእቶ ሓይልታት ኣምሓራ ዘራእቲ ይኹን ንብረት ተጋሩ ኣይሰረቐን እኽሊ ናብ ዝድለ ቦታ ከይበፅሕ እውን ኣይዓንቀፈን ኢሉ ካብ ዶብ ኤርትራ
ኣብ ናይ 30 ኪሎ ሜትር ርሕቀት ኣብ እትርከብ ናይ ከተማ ዓዲግራት ሓፈሻዊ ሕክምና ኣብ ናይ ህፃናት ክፍሊ ሓደ ኣዝዩ ዝማህመነ ኣካላት ዘለዎ ቆልዓ ይርአ። እዚ ቆልዓ ንምትንፋስ እውን ዝፅገም እዩ። ዕድሚኡ ወዲ 14 ዓመት ኮይኑ ዝተረፎ ሚዛን ሰውነት ግን 14.9 ኪሎ ግራም ከም ዝምዘን ኣኩኡ ታደሰ ኣረጋዊ ይሕብር። ታደሰ እዚ ቆልዓ ቅድሚ ሕጂ ሓያል ከመንበሳ ከም ዝነበረ ሕጂ ግን ክንቀሳቀስ ዘይክእል ኣዝዩ ድኹም ኮይኑ ከም ዘሎ ይገልጽ። ናይዚ ጠንቂ እዚ ወዲ 14 ዓመት ቆልዓ ብሰንኪቲ ዝተፈጥረ ኩናት ንሰለስተ ኣዋርሕ ኣብ ጉድጓድ ክሕባእ ስለ ዝተገደደ እዩ ክብል ንሮይተርስ ሓቢሩ። ታደሰ ወሲኹ ንሱ ክሳብ ሕጂ ብሂወት ዝፅንሐሉ ምስጢር ውሑድ ቆሎ እናበልዐ ምዃኑን ካልኦት ዝፈልጦም 6 ሰባት ግን ብጥሜትን ሕማምን ሂወቶም ከም ዝሰኣኑን ምስክር እየ ይብል። ታደሰ ብድሕሪ ዝኩሉ ናብ ዓድና ምስ ተመለስና ኣብ ገዛና ዝኾነ ዝብላዕ ይኹን ዝስተ ከምኡውን ከብቲ ኣይፀንሑናን። ክሳብ ሎሚ ከዓ ሓንሳብ ጥራሕ ሓገዝ ተቐቢልና ኣለና። እቲ ዝረኸብናዮ ሓገዝ ድማ 20 ኪሎ እኽሊ ን10 ሰባት እዩ። እዚ ብጥሜት ዝተሃሲ ቆልዓ ብሰንኪ እቲ ጥሜት ዝኾነ ክበልዕ ኣይክእልን። ናይ ጨጓራ ፀገም ገይሩ ኣሎ። ኣብ ሆስፒታል ዓዲግራት ዝርከቡ ሓካይም ነቲ ቆልዓ ዘድልዮ ፀባ ስለ ዝወድኡ ናብ መቐለ ሆስፒታል ከም ዘመሓላለፍዎ ይገልፁ። ናብኡ ከይዱ ሓገዝ ረኺቡ ድዩ ኣይረኸበን ግን ከረጋግፁ ከም ዘይክእሉ ንሮይተርስ ሓቢሮም። ዓለማዊ ውድብ መግቢ 91 ሚእታዊት ካብ ህዝቢ ትግራይ ማለት ኣስታት 5.2 ሚልዮን ህዝቢ ህፁፅ ናይ ምግቢ ሓገዝ ከም ዘድልዮ ይዛረብ። እዚ እንተዘይኮይኑ ግን ኣብቲ ክልል ኣዝዩ ዘስካሕክሕ ጥሜት ከጋጥም ተቓሪቡ ከም ዘሎን ግዜ እውን ከምዘየለ የጠንቀቕ። ኣብ ትግራይ ዝነብር ህዝቢ ብከምዚ ኣገባብ ተታሒዙ እናጠመየን ሕሰም እናረኣየን ኣብ ከም በዓል ኣዲስ ኣበባ ግን ኣብ ገዛእ ሃገሩ ጥሜት ከም ዘሎ ክሳዕ ዘይመስሎ ህዝቢ ንብር ዕለታዊ ናብርኡ እናገበረ ለይታዊ ትልሂታትን ናይ ጥረ ስጋ ቤት ብልዕታትን ክሳብ ዓንቀሮም መሊኦም ክብላዕን ክስተን ይውዕል ኣሎ። ክቡራት ተኸታተልትና ንሎም ዝበልናዮ እዚ እዩ ነይሩ። ፅባሕ ብኻልእ ክሳብ ንረኸብ። ሰላም። مستيات بيتنا مستيات بيتنا نحكنيا مثل ارتران من صبرا استفلالي صحفات تنقاسقاس مثلتاتن قاده محتتاتن حيزا بذكرياس كبر اب ناترالوت تقرب مدبيا كوفوت لساني من يوز عطواني هاي سجدن عني عبطا قوت ملاخي وخبنا مسري فتحي